ሰላም ኣሕዋት፣ ኣብዛ ናይ ማይክሮሶፍት ወርድ ክላስ እምበር ከመይ ጌርና ኣርእስቲ ወይ ድማ ዘይንቀሳቐስ ኣርእስቲ ኣብ ነፍሲ ወከፍ ናይ ገዛ ርእስና ገጻት ክንእቱ ንፍትን ኢና። ንኣብነት እዚ ኣብ ሓንቲ ገጽ ጥራይ ዶ ኣብ ኩለን ገጻት ክትንእቱ እንድሕር ዳ ደሊና ኣብዚ ላዕሊ መጺና ዳብል ክሊክ ንገብር። ኣብዚ እቲ ሄደር ኢልና ንጽውዖ ሄደር ክንእቱ ኢና ወይ ድማ ፉተር ተደሊና ክንጽሕፍ ንኽእል ኢና። Here is our header. Here is our header. እዚ እቲ ናህና ሄደር እዩ። እንድሕር ደኣ ደሊና ፉተር ከዓ ኣብ ታሕተዋይ ወገን። ሕጂ ናይ ሄደር እንታይ ክንነብል ንኽእል ኢና? ሄደር ኣብ ላዕሊ ምሽ መጺና ንሎ ሄደርን ፉተርን። እቲ ሄደርና ዝተፈላለየ ቅርጺ ክነትሕዞ ንኽእል ኢና እንድሕር ደሊና። ማለት ከም ሞዴል ኣለዉ ናብ ኣገልግሎትና ድውዕሉ ከም እትሪእዎም ዘለኹም ካብ ኩሎም ሓንቲ ክንመርጽ ንኽእል ኢና። እንተደሊና ሞር ሄደር ክንብል ንኽእል ኢና። ንሱ ተውሒድና ማለት እዩ። ኤዲት ሄደር እንድሕር ተመሊስና ኤዲቲንግ ክንገብር እንተደሊና፣ ቀጺልና ሪሙቭ ሄደር ክነጥፍኦ እንድሕር ደሊና፣ ንኣብነት ኣብዚ ምሽ ክሊክ ንገብር። እዚ እቲ ሄደር ናህና ኣለና ንበሎ፣ ኣብ ላዕሊ ነምጽኣ ንኽእል ኢና። ሕጂ ቴክስት ከዓ ንመርጽ ኢና መሊስና። ሃው ንኣብነት ኣይረኣየንን ዘሎ ምናልባት ከይኮን። ኣብዚ መጺና ሕጂ ኣብቲ ናይ ሄደርን ፉተርን እንድሕር መጺና ክሊክ ንገብር ተገምጢልና ክንቀያየሮስ ንኽእል ኢና። እቲ ናህና ዘድልየና ሄደር ኣብዚ ንኣብነት ሕጂ ክንቀይሮ ከለና how to edit our header, ኤትሰትራ ኤትሰትራ ክንብል ንኽእል ኢና። ኣብዚ ሕጂ እቲ ፉተር እውን ክንመርጽ ንኽእል ኢና። ፉተር እውን መዓት ኣለና። ፉተር እንታይ እዩ? እቲ ብታሕተዋይ ወገን ንኣብነት ሄደር እዚ እንድሕር ደኣ ኮይኑ እቲ ፉተር ኣብዚ ንህለኩም። ኣብዚ ሕጂ ድላይና ክንመርጽ ንኽእል ኢና ኣብዚ ታሕተዋይ ወገን። እሱ እውን ኣብኡ ዝነብር እዩ። ንኣብነት here is our footer. ኦኬ፣ ፉተር ሕጂ ሄደርን ፉተርን ምሽ ኣእቲና ኣለና። ኣብ ነፍሲ ወከፍ ኣብ ታሕቲ ምስ ከድና here is our footer, here is our header። ኣብዚ ኸ ንህለኩም እቲ ርእስቲ ዘይረአ ርእስቲ ግን ከዓ ደይድምሰስ ማለት እዩ ንኩሉ ግዜ። ንሱ ሕጂ ኣለና። ድሕር ደኣ ደሊና ዳብል ክሊክ ንገብር። ንዕኡ ክንቅይሮ እንድሕር ኤዲቲንግ ክንገብር ደሊና። ቀጺልና እንታይ ኣለና? ዕለትን ሰዓትን ክነእቱ ንኽእል ኢና። ኣብዚ ንኣብነት ዴት እንድሕር ደኣ ኢልና፣ ኦኬ፣ በዚ መልክዕ እዚ ብዝተፈላለየ መልክዕ ክነእቱ ንኽእል ኢና። ንኣብነት ተርስደይ እዚኣ ከም ትሪእዎ ኣለኹም ዕለት የእትልና ኣሎ ማለት እዩ። ከምኡውን ፒክቸር ክንእቱ ንኽእል፣ ዶኪመንት ክንእቱ ንኽእል፣ ኪክ ፓርትስ ኣለውና፣ ኦቶ ዶኪመንት ካልእን ካልእን ክንእቱ ንኽእል። ጎ ቱ ፉተር ክንከይድ ንኽእል ኢና። ፕሪቨስ ወይ ድማ ኔክስት ዝሓልፈን ዝቐደመን፣ ንኣብነት ፕሪቨስ ክንእቱ እንተኾይና ድሕር ደኣ ብብዝሒ እንተኣሽሙ ኣለና፣ ብብዝሒ ገጻት ተኣሊና ናብ ዝሓለፍናዮ ገጽ ክንምለስ እንድሕር ደሊና ቀስትን ክልተ ቀስቲ ክንእቱ ንኽእል ኢና። ናብ ኔክስትን ፕሪቨስን ዜማ ኣለውና ማለት እዩ። እንደገና እቲ ናይ ሄደር እንተኣሽሙ ክንቆጻጸሮ ንኽእል ኢና። ቶፕን ቦተምን እቲ ናብኡ ንታሕትን ንላዕልን ዘደይብ ማለት እዩ። ድሕር ደኣ ክሎዝ ሄደር ክንብል ደሊና ኣብ ክሎዝ ፉተር ከዓ በዚኣ ማለት እዩ ክነጥፍኦምን ክነብሎምን ንኽእል ኢና። ተመሊስና ሄደር ክነጥፍኦ እንድሕር ደሊና ከዓኒ ኣብዚ መጺና ኣብ ታሕቲ ሪሙቭ ሄደር እዚ እምበኣር የጥፍኦ ኣሎ ማለት እዩ። ሽዑ ክሊክ ምስ ገበርና ኣብዚ ይመጽእ። እምበኣር ሄደርን ፉተርን ኣዝዮም ኣገደስቲ ክኾኑ ይኽእሉ እዮም። ምኽንያቱ ኣብዚ ነፍሲ ወከፍ ፓጅ ሕጂ ንኣብነት ኣብዚ ታሕተዋይ ፓጅ እንድሕር ደኣ ከድና ሳልሰይቲ ፓጅ ምስ ነምጽእ ኣብ ኩለን ሄደርን ፉተርን ዝኣተው ኣለና። ሄደር ኣጥፊእናዮ እንዲና፣ ፉተር ግን ኣብ ታሕቲ ንህለኩም። እዚ ሕጂ ገዳሲ ክኸውን ይኽእል እዩ። ሓደ ሓደ ግዜ ጽሑፋትና ብዙሕ ምስ ዝኸውን ብናይ ትምህርቲ መልክዕ ወይ ድማ ብናይ ሸቐጣ ሸቐጥ ክሳብ 300 400 ፔጅ ክህልወና ከሎ ኣብ ነፍሲ ወከፎም ዘይኮና ኣርእስቲ ንእቱ ኣብቲ ሄደር ንእትዎ ኣብ ኩሉ የጸንሓና ማለት እዩ።